سلام كرات خاتاتل توينتاشو كميني أخوم دحنا ديكم أنا أملاكي مسكن سلامي كم تخماي سلامت إن خلوكم ناي كل جيزة تسفايو إننا نزي channel زي بيتساب زي خونكم سبسكرايب بمقبار بيتساب كونو بيتساب زخونكم دمو قم تلمد مبرتتا أخو ماي فلين ناولكم لما عالتي حيزالكم قريبا زلق دمو مقاتلتا ناي نمعت دياقون 11 خفال نمعت دياقون توليا سنبادو سنبادس لزفت أرلا تركتا لبا هرمت كوسق تفلتا واي أنا رقمتي تايخ قبريز نقركو وبلت برشتا دياقون كونتاتا سلزتردو ملس كي تزأبي آي فيري أبنوس عدميا كندزيت أبابن لبونان كاوي كونيا أمتياتو بلا سمهار دما كافرهات تقالاقلا فشيخ بلت دياقوني فرحان دينيرا كمزي زي اللي زربا أمسي إخنا عشخناني تبلن خوينو تسمعين نيرو بلتو عتسمع رحفتي زيد أمو خمي جيرو خخوريني موليسو خاماني حقو سني حاسيخا سب أيتب أسنبر حاسيخا سب معرق دقا نايور سياتن ديو جين كحتكي تما خير كندي خنجيركن ويس نو هندي بيتيا فيريخم ويلاتكا أنا خمان مجمرتا قريمني نيرو كميل إيو كم زمسألة بلا سمهر بزخنا سرح أملا خيو نقعد راح تعرقنا بلا كيدي اتوي إلوانا بند أودات جزاء أتوا قاتل مدري خلت إلى دكيسا سلي مس خال أيو كارتش حزم دو إلوم مس تنحو فق إلو سنبدا دمت خيكبر دما نابتي تنزيفو زنابر أنصولا قزو أمرحة دياقون تملس أبا أيكونن بوتخا بولو سلي حوس تأزاز امسيلو قولي حمس بولو نعا بزي كفبر إلو أبتي تقع نبرت نايدوكوان زنابر بزفا زتنزفا ملك أسيحزو وخدا فلينتقا يبلون كن قرب يحيش يخون أبو خلنا خعا كنعلن حدر أبزي مسايك تدقس إخا كسكب تخيد بلو حراي نسو سلي عركي انتاي دقا زي حزبي صد إلو تنفاز اللوم زي مسلو ولا دياقون دمسي أتحي تابيلو دياقون عركي كأ مس غزفتخا كتحكي أيدهف كالو من بري هو انديم كلو تنيحهم بتر غيرنا مساعتنا يم ندقلهم تصديلهم بلو عتاسو العرقي كندي عبيتن مهوراتن ببتري كم انسسا كتهرم دسايبلنيو صباح نكو خا احوات كادو ايكونن بلو دياقون عرقي انا متهررا ما يفوتني فلتني خا كن واستزي بالخيم هو خول كولو يوم كتأمنني فرق ساعة تتصبه بلو سلي كم أيكونن سو حركي بملائخات حزو من بر سوق بلو الكيم كم زي سمعوها ردو إيو جن خمزي حكيات مرتحتوتات اندام ساخا كتزناني مالكا بلو واي أبي تعركي حكيا الكيم أي حكيون يوم ننحد حدم تراي يوم نبلايدو نجألاي نمرهاو دون أرقاويت كلو زحلفو أربري بمن إيوم سوط رحبل أمو سول عركي كسكاب زدكن أنا بعلي ألغلكا نسرخن كو خعان نسخا تبريني كاو دما نبعلم كدوخم إيوم انتزي مهرم تقن نيو بولو سلي عركي سب كبريو أي هرمنيو بولو دياقون ماشي دياقون عركي بولو سلي بحساو سلز تسمع معه بل سول عركي حتي أنا هو حسم أتس أيام نخير بوشد ما أنا بعلي الخلقة بلديكون سلي أما أخل خوينو يدو تغا عبولو قال يوم دمتي سميعهم قليز كبلو خلو اسم استدهالو جن كمز اللوان والقل أفهم تدفيهم قنع مبال أبيو كلات كتس بسن سرعات كفبل تأزاز أم حلال فسلي كلاتهم دما تسيهم كف بلو زبلو
ዝብሎም ክሰምዑ ድማ ጸጥ በሉ። ሰልያን ዲያቆንን ሕሹኽሹኽ ድሕሪ ምባል ዲያቆን ናብ ማእኸል ገጹ ቅርብ በለ። ሰልየ ድማ ንሕጂ ኣቢ ተዋሒስኩም ኣሎ፣ ራብሻ ተጀሚርኩም ግን ብእውነት እየ ዝብለኩም ብበትሪ እየ ዝኣተወኩም በለ። ምኽርን መፍርሕን ሓዊሱ ዲያቆን ገጹ ኣማዕቲቡ ድሕሪ ምባል ሰላም ኣምላኽ ምስ ኩላትኩም ይኹን፣ ከመይ ጸኒሖም ክብራት ኣሕዋት በለ ዲያቆን ብዒንቱ ኩሎም እንዳኸለሎም። እግዚአብሔር ይመስገን በሉ ብትሕት ዝበለ ድምፂ። እቶም ቅድሜና ዝመጻኹም እንኳዕ ብሰላም ጽናሕኹም፣ እቶም መጓዓዝተይ ድማ እንኳዕ ብሰላም ኣብዚ የብጽሕና። እምበኣር ኣሕዋተይ ሶል ዓርከይን መምሃርተይን እዩ። ሕጂ ድማ ዓርከይ ኢለ ዘይኾንኩ ክሽፍነሉ ሓቀኛ ባህሪኡ ክነግረኩም እየ። ኣብ ህይወቱ ከም ማህረምትን በእስን ዝጸልኦ የብሉን። እንተ ካልእ ደሓን ይጽንሐልና ብኽድኑ በለ እንዳሰሓቐ። ክቕጽለልኩም እምበኣር ንምንታይ ደኣ ይተሃራረም ኣሎ ተኢልኹምኒ? መበገሲኡ ሓልየት ክኸውን ከሎ እቲ ቀንዲ ድማ ግዴታ ስለ ዝኾነ እዩ። ስለዚ ንዕኡን ንዓናን ዝሓይሽ ሓሳብ ሒዘ ቀሪበ ኣለኹ። ከም ትቕበሉኒ ድማ ተስፋ ይግበር በለ። ንወዲ ሰብ ብኣፉ ክትሕዞ ከቢድ እዩ። ብኣማይት ዝቑፀር ሰብ ድማ ድምፂ ከይገበረ ሱቕ ክብል ኣይኽእልን እዩ። ስለዚ ቀዳማይ መደብ ቃል ኣምላኽ ክንመሃር ኢና። ከም ካልኣይ መደብና ድማ መሃርን ኣዘናግዕን ዝኾኑ ሕክያታት ከምኡውን መንፈሳውያን ዓለማውያን ሓፈሻዊ ፍልጠት ክንገብር ኢና። በዚ ንስምዕማዕ ዲና በሎም ትሕትና ብዝመልኦ ኣዘራርባ። ኩላቶም ድማ ጽቡቕ ሓሳብ በሉ። እሞ በይን ክጅምር በሎም ዲያቆን። ዘረብኦም ክሰምዕ ደልዩ ደኣ እምበር በይን ከም ዝጅምርሲ መዲብዎ እዩ ነይሩ። ሓደ ብዕድመ ድፍእ ዘበለ ሰብኣይ ኢዱ ሓፍ ብምባል ርኢኻ ኣለኻ ብሩኽ ወደይ፣ ኣብዚ ቦታ ልዕሊ ሰሙን ጌርና ከምዚ ዓይነት ዝተቐደሰ ሓሳብ ግን ክነምጽ ኣይከኣልናን። ናይ ብሓቂ በሊሕ ትኹር ኢኻ ዝወደይ፣ ኣምላኽ ይባርካ። ሕጂ ድማ ቃል ኣምላኽ ይሓቢ እሞ ብጸሎት ደኣ ጀምረልና ዝወደይ በልዎ። ኣሜን ኣቦይ ይቐንየለይ፣ ክብረት ይሃበለይ። እምበኣር ከሲ ካህናት ዲያቆናት መምህራን እንተሊኹም ጸሎት ክትከፍቱልና ብኣኽብሮት ንዕድም በለ ዲያቆን። ቁሩብ ተጸብዩ ክረክብ ስለ ዘይከኣለ መደብ ባዕሉ መሪሑ መእተዊ ጸሎት ገይሩ ዕለታዊ ትምህርቲ ጀመረ። ካብ ኤፌሶን ምዕራፍ 5 ፍቕዲ 14 ክሳብ 20 ዘሎ ሃይለ ቃል ወሲዱ ድማ ስፍሕ ትምህርቲ ሃበ። ንኣስታት 2 ሰዓት ዝቐጸለ ስብከት ናይ ንስሓ መዝሙር ዘሚሩ ብጸሎት ተዓጸወ። እሺ እምበኣር ክቡራት ኣሕዋተይ ናይ ሎሚ ትምህርትና ኣብዚ ወዲእና ኣለና። ምናልባት ሕቶ ወይ ርእይቶ ተልይኩም ደው ኢለ ከለኹ ክቕበለኩም ድልው እየ ምስ በለ እቲ ሓደ ተኸታሊ ፕሮቴስታንት ዝኾነ መንእሰይ ሕቶ ኣለኒ በለ። ዲያቆን ንኽቕጽል ምስ ሓበሮ መጀመርታ ስለቲ ዝሃብካና ቃል ኣምላኽ ኣዝየ መስግነካ፣ ጎይታ ሕዚዙ ይባርካ። ቀጺለ ናብ ሕተይ ከኣቱ ኣዝዩ ደስ ዘብል ትምህርቲ ነይሩ። ግን ኣብ መንጎ ታሪኽ ጽውጽዋይ ተሓውሰሉ ነይርካ። ስለምንታይ ካብ መጽሓፍ ቅዱስ ወጻኢ ትምህር ወይ ትጥቀም? ዲያቆን ቁሩብ ንኽልኢት ዝንድሕነ ምባል እሺ ብሩኽ ሓወይ ቅድሚ ምምላሰይ ክሓተካ ትፈቕደለይ ዶ በሎ። ኦኬ ክትሓተኒ ትኽእል ኢኻ፣ ግን ቀዲምካ መልሲ ተትህበኒ ደስ ምበለኒ ነይሩ በሎ። ደሓን ዓይን ውሕልካኒ ሓንቲ እየ ክሓተካ፣ ሃይማኖትካ ዶ ክትነግረኒ በሎ። ሃይማኖት ኣይኣምንን እየ፣ ንኢየሱስ ዝኣምን። ኦኬ ንኢየሱስ እየ ዝኣምን። ኦኬ ጽቡቕ፣ ኣምላኽ ከም ዝፈቐደ መጠን ክምልሰልካ እየ ሓዝበል በሎ። ዲያቆን ኣቤል ይበሃል። ኦርቶዶክስ ተዋህዶ እየ። ኦርቶዶክስ ድማ ኣዝያ ሃብታም እያ
ብዙሓት መጻሕፍቲ ትውንን ጥንታዊት እምነት እያ። ናታ ተኸታሊ ክስካብ ዝኾንኩ ድማ መጻሕፍታ ከንብብ ክጥቀምን ግድነት እያ። እቲ ጽውጽዋይ ዝበልካዮ ድማ ተጋጊኻ ጽውጽዋይ ኣይመሃርኩን ካብ ኣቦታተይ ዝተቐበልክዎ ትምህርቲ ናብ ኣሕዋተይ እየ ዘመሓላልፍ ነይረ። ሓፈሻዊ ግን ሎም መዓልቲ ወንጀል እየ ዝሰብኽ ነይረ። ኣብ መንጎ ድማ ብሂል ቅዱሳን ኣባው ይሓውሰሉ ነይረ። ኣብዚ እንታይ ተቃውሞ ኣለካ በሎ። ዲያቆን ህድኣት ብዝተሓወሶ ቐና ተቃውሞ ዘይኮነሲ ሕቶ እየ ክሓተካ ስለምንታይ ካብ ብሉይን ኣዲስን ኪዳን ወፃኢ መጻሕፍቲ ትጥቀም? ካብዘን 66 መጻሕፍቲ ወፃኢ ከይንጥቀም ጎይታ ኣምሪሩ ኣዚዝና እዩ። ኣብ ራእይ ዮሃንስ ምዕራፍ 22 ፍቕዲ 18 ክሳብ 20 ኣንብቦ ብሩኽ ሓወይ ጎይታ ይባርካ በሎ። ዲያቆን ድማ ክብር ሓወይ እቲ ቃል ጽቡቕ ገይረ ኣንቢበዮ እየ ከምዚ እዩ ዝብል። ራእይ ዮሃንስ ምዕራፍ 22 ይቅርታ ፍቕዲ 18 ኣነ ቃላት ትንቢት እዚ መጽሓፍ እዚ ንዝሰምዑ ኩሎም ምስክረሎም ኣለኹ። ሓደ እኳ ናብዚ እንተወሰኸ ኣምላኽ ከዓ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውስኸሉ እየ። ምዕራፍ 22 ፍቕዲ 19 ሓደ ሰብ ካብ ቃላት እዚ ትንቢት እዚ እንተ ኣጉደለ ኣምላኽ ካብተን ኣብዚ መጽሓፍ እዚ ተጻሒፉ ዘሎ ኦም ሕይወት እታ ቅድስቲ ከተማ ጊድኡ ከጉድለሉ እየ ይብለና። ቃል ብቃሉ ኣንቢብካ ካብ ሓተትካኒ ኣነ ድማ ቅድሚ እቲ ትክክለኛ ትርጉሙ ምንጋረይ ካሓተካ ካብ 66 ወፃኢ ድዩ ዝብል ዘሎ ወይሲ ካብዚ መጽሓፍ እዚ? ኣስተውዕል 66 መጻሕፍቲ ኣለዉ ኢልካ እንተ ደኣ ኣሚንካ 39 ናይ ብሉይ ኪዳን መጻሕፍቲ ክኾኑ ከለዉ እቶም 27 ድማ ናይ ኣዲስ ኪዳን እዮም። ካብዚኦም ሓደ ራእይ ዮሃንስ እዩ። ስለዚ ራእይ ዮሃንስ ርእሱ ዝኸኣለ መጽሓፍ እዩ። ማለተይ እዩ ይቅርታ። ስለዚ እታ ጥቕሲ ድማ ኣብ ራእይ ዮሃንስ እያ ዘላ እምበኣር ሐዋርያ ቅዱስ ዮሃንስ ብዘይካ ራእይ ካሊእ ከይትጥቀሙ ይብለና ኣሎ ማለት እዩ። ብሩኽ ሓወይ ነዚ ዝኸውን መረዳእታ እንታይ ኣለካ በሎ ዲያቆን።